ካብ ኩሉ ኩርናዓት ዓለም ንመደባትና ኣብ ደገቢ ኢንተርነት ኣብ ሃገርና ኤርትራ ሃገራት ምብራቅ ኣፍሪቃን ማእከላይ ምብራቅን ከዓ ብሳተላይት ቴሌቭዥን ኣለና ሚድያ ንመደባትና መዓልታዊ ትከታተሉ ዘለኹም ክቡራት ኤርትራውያንን ፈተውትን ዝኸበረ ሰላምታና ይብፃሕኩም። ሎሚ ኣብ ናይ ለውጢ ግዜ ኢና ዘለና። ስለዚ እነቕርበልኩም ዘለና ኣርእስታት ንኩነታት ሃገርና ኤርትራን ከባቢናን ብልክዕ ዝገልፁ ስለ ዝኾኑ ሸር ላይክ እናገበርኩም ናብ ኩሉ ንኽተባፅሕዎን ከምኡውን ትሕዝቶና ኣብ እዋኑ ንኽበፅሓኩም ሳብስክራይብ ብምግባር ስድራ ቤታዊ ተሳትፈኹም ኣይፈለየና። ሰናይ ምክትታል። ዳግማይ ሰላምታና ይብፃሕኩም። ካብ ቀረባን ርሑኹን ንመደባትና ትከታተሉ ዘለኹም ሎሚ ዕለት 31 ግንቦት 2022 ዓመተ ምህረት እዩ። ነዚ ሰዓት እዚ ምዚ ኣብዚ ቀረባ ንከታተሉ ዘለና ጉዳያት ብምትእስሳር ኣብ ጥፍኣት ስዕስዕ ህዝቢ ዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ክሳብ መወዳእታ ንኽትከታተሉና ከዓ ኣቐዲመ ብክብሪ ይዕድም። እምበርከስ ክቡራት ኤርትራውያን፣ እዚ ዘለናዮ ግዜ ኣዝዩ ተሃዋሲ ግዜ ብምዃኑ ነዚ ዝምልከት ብዙሕ ግዜ ዝተፈላለዩ ኣርእስታት ክነቕርብ ፀኒሕና። ኩሎም ነቕርቦም ዘለና ኣርእስታት ከዓ ምስሉ ኩነታት ሃገርና ኤርትራን ከባቢናን ዝዛመዱ ምዃኖም፣ ጉዕዞ ናይዚ እከይ ስርዓት ናበይ ገፁ ይኸይድ ከም ዘሎ፣ ኩነታት ኣብ ውሽጢ ዘሎ ህዝብና እንታይ ከም ዝመስል፣ ብሓፈሻ ከዓ መፍትሒ ንጉዳይ ኤርትራን ኤርትራውያንን እንታይ እንታይ ከም ዝኸውን ዝመስለና ክነቕርብ ፀኒሕና ኢና። ሕጂ ከዓ ልክዕ ኣብዚ ለንቅነ ዝተባዕለ መበል 31 በዓል ናፅነት ኤርትራ እዚ ባህል ዳሳት ተሰሪሑ ከም በላንሽና ተነፊሑ ኣብ ብዙሕ ከባቢታት ክበሮ ክትስቕ ከም ዝቐኒ ከዓ ክንሪኦ ዘናሓና ጉዳይ እዩ። ሽማይ ዕመር እስማ መሓመድ ትበሃል። ሓደ ከ 57 ካልኣይ ብርጌድ ሳልሳይ በጠሎኒ ቀዳማ ሓይሊ ቀዳማይ ጋንተ ቀዳማይ ምስሪ ይባል ብኤርትራ ብሄር ትግሬ። ዓደይ ኸ ዓደርዴ ትበሃል ከባቢ ንኡሽ ደባ ቆርደት። ከምቲ ኣጓብዝ ከም ዓይበት ይቕደዱ ጓል ማኣምን ከዓ ጥራት ተራእይዋ ዝበሃል። ሕጂ ኸዓ ኣብ ዝተፈላለዩ ኩርናዓት ናይ ዓለም ብፍላይ ኣብ ደገ ኣብ ኤሮጳ ኣብ ኣሜሪካን ኣብ ካናዳን ከምኡ ውን ኣብ ኣዲስ ኣበባ ኣብ ሊብያ ከይተረፈ ኣሎ ዝበሃል በዓላት ክበዓል ከም ዝቐነር ኢናዮ። ብፍላይ ከዓ እዚ ናይ ዓዲ እንግሊዝ ዝነበረ በዓል ካብቶም ኩሎም ዝርእናዮም በዓላት ፍልይ ዝበለ ድምቀት ዝነበሮ ብፍላይ ሄለን መለስ ተዓጢቓትሉ ዝነበረት በዓል ምዃኑ ከዓ ፀቢቕና ርኢናዮ። እዚ ከባቢ ዓያዩ ተማሪ ኸይ ዓያዩ ከባቢ ዓዲ በዕላ ብመሬት ትግራይ እያ 6 መዓልቲ ገይረ ኣለኹ ከም ተሕሪመ ካብዚ ተማሪ ኸይ ከለኹ ማለት እዩ 6ይ መዓልተይ ኢሎም። በዚ ኣንጻር ዝኽርኦ ከሎ ከዓ ጉዳይ ኤርትራውያን ኣብ ኩናት ትግራይ እንታይ ከም ዝመስል ርኢና። ንኽልቲኡ ኣዋዳዲርካ ግንዛቤ ክትገብር ከለካ ከዓ እዚ ኣብ ከምዝኣመሰለ እዋን ኣብ ጥፋት ስዕስዕ ህዝቢ ዝብል ኣርእስቲ መሪፅና ኣለና። ዘለናዮ ጉዳይ ዘለናዮ ግዜ ኣዝዩ ኣሸጋሪ ለይትን መዓልትን ኩናት ዝድሰቐሉ ዘሎን ኣፅዋራትን ታንክታትን ዝትኮሳሉ ዘለዋን ኣብ ዝተፈላለዩ ከባቢታት ከዓ ሰራዊት ተተፋኒኑ ኣብ ዘለዎሉ ግዜ ልክዕ ኣብ ዝሓለፈ ቅድሚ 2 መዓልቲ እምበኣር ኣብ መንጎ ሰራዊት እስያስን ሰራዊት ትግራይን ብዝተገብረ ውግእ እዞም ንሪኦም ዘለና ምሩኻት መለሳኣውያት ኮይኖም መርድእ ክነብሩ ተባሂሎም ዝተረፉ ምዃኖም በዚ ኣጋጣሚ እዚ ክንገልፅ ደሊ። መጀመርታን ኣጋጣሚ ነቲ ክልተ ስልያት ረኻኪበናትና ናይ ትግራይ
ሕጂ ባኣን ጀሚሮ ነተውግ ብንጎቡ ማለት እዩ ድሕሪኡ ከ ሓንቲ ብርጌድ ኣትያ ነይራ እቲ ብርጌድ ከ ናትኩም ማለትና ካ ሙሉእ ማዓልቲ ተዋጋጊኦም ውዒሎም ማለት እዩ እታ ናትና ብርጌድ ነቲ ናትኩም ማለት እዩ ቅድም መጀመርታ ፈላማ ንትን ክልተ ስልያ ጀሚራ ነቲ ክሳይ እቲ ኩናት ሕና ከ ናይ ምሸት ከ ሙሉእ ማዓልቲ ውዒሉ ክሳብ ምሸት ማለት እዩ ትውጊእ ናብ ምሸት ከ ተሃሪምና ነቶም ብጫትና ተሃሪምና ከለና ወዲፎም ናዲሞም ኮይዶም ካብ ቃላቱ ኢኹም ትሰምዑ ዘለኹም ንሕና ምስ ተወጋእና ብፆትና ከዓ ገዲፎምና ሃዲሞም ከይዶም ኢሉ እዚ እውን ሓደ ካብቲ ኣዝዩ ዝሕዝን ፍጻሜ ብምዃኑ ከምዚ ኣብ ዝኣመሰለ ጉዳይን ከምዚ ኣብ ዝኣመሰለ ህሞትን ከዓ ሳዕስዒትን ከበሮን ጌርካ ዝግበር ዘሎ ዝላን ኣዝዩ ንኣዳም ጎሮም ብምዃኑ ንእግረ መንገድና ክንዘኻኽር ንደሊ የዕብዮ ክፍላይ ደመ ዘበሃል እዚ 34221 ወ 11 ኣነ ብክፍለ ሰራዊት 57 ኣትየ ካልኣይ ብርጌድ ቀዳማይ በጠሎን እቲ መንእሰይ እውን ኣበዩ ክብል ክኽእል ኣለዎ ኣበይ ኢና ዘለና እንታይ ኢና ክብል ክኽእል ኣለዎ ብለኣነ ዘምሩኻት ካብ ቃላቶም ዝብልዎ ዘለዉ ከዓ ከምዚ ትሰምዖ ዘለኹም እዩ እዚ ዝተሰንዐ ነገር ኣይኮነን ምናልባቶም ኣዝዮም ደናቑር ነዚ ጉዳይ እዚ ዝተሰንዐዩ እዚ ናቶም ቃላት ኣይኮነን እዚ ኮነ ተባሂሉ ዝተሰርሐ ፋብሪከይቲ ዝኾነ እዮም ክብሉና ዝኾነ ይኹን ግን እዚ ናይ ኤርትራውያን ምሩኻት ባሕልታት ሰራዊት ትግራይ ናይ መጀመርታ ኣይኮነን ቅድሚ ሕጂ ናብ ዝተፈላለዩ እዋን ዝቐርቡ ዝነበሩ ኣዝዮም ንኣሽቱ ደቂ 16 ዓመታት ከይተረፈ ኣብ ሚድያታት ቀሪቦም እቶም ኣብ ደገ ዘለዋ ጨፈርቲ ናይ ስርዓት እዚ ከዓ ክኩሕድዎ ከም ፀንሑ ኸሪና እዮም ኣብ ከምዚ ዝኣመሰለ ጉዳይ እምበር ሕጂ ልክዕ ከምዚ ጠቕስናዮ ኣጓበዝ ከም ዓይበ ትቕደት ዝበልናዮም እዞም መንስያ እዚኣቶም ናይ መወዳእታ ዕጫ በፂሕዎም ዘሎ ካብቶም ብኣሽሓት ዝረገፉ እዚኦም ብሂወት ኣለዉ ኣተኣሳሲርካ ክንርኢ ከሎ ከዓ እዚ ቃለ መጠይቅ ዝገብርዎ ዘለዉ በቲ ሓደ ወገን ንኣዳም ገረሞ እዩ ሓደ ካብዞም ምሩኻት ዝተዘረቦ ከዓ ንመስደምም እዩ ኣብ ትግራይ ኣብ ዝተፈላለየ ከባቢታት ንሱ ዝፈፀሞ ቅትለት ናይ ሰባትን ዓመፅ ናይ ደቂ ኣንስትዮን ከይሓፈረ ኣብዚ ገሊፅዎ ኣሎ እዚ እውን ሰብ ክትብሎ ኣሸጋሪ እዩ ዝኣዝ ናይ ምሩኽ ናይ ተሓዛ ብጣዕሚ እንታይ ማ ንዚ ምስ ካልኣይ ፅቡቕ ኢና ምፅኦምና ሙሉሌት እንዳሳለዩ ቀስ ገይሮም ብጣዕሚ እዮም ተሓባቢሮምና መገዲ ከምኡ እውን ኣብቲ ከባቢ ዓዲ ባዕላ ዝበፅሓና መኪና ተቐቢላትና ልክዕ ካብዚ ሕጂ እዚ ኩናት እዚ ከም ሓላዊ ኣጣል ተባሂሉ ኣጣል ሒዙ ከም ጓሳ ተመሲሉ ወፊሩ ስለያ ከካይድ ተባሂሉ ዝተተሓዘ እዩ እዚ ከዓ እዝዩ ካብቲ ሰብ ድዩ ወላስ እንስሳ ኢልካ ክትሓስበሉ ወይ ክትግምተሉ ትኽእል ጉዳይ እዩ እምበኣር ዝኾነ ይኹን እዚ ንሪኦ ዘለና ጓይላታት ሳዕስዒት ምቁፅፃይ ትልሂታት ሙዚቃ ጌርካ በቲ ከዓ መንእስያት ይረግፉ ስለዚ ኣዴታት ህግደፍ ኣዴና ይኹና ከምቲ ቀደም ዝነበረ ኣደ ንጉሴ ኣዴና ይኹና ወደ ንመውት ዝሰንቁነና ዝተባህለ ሕጂ ከ ኣዴታት ህግደፍ ኣዴና ይኹና ደቀ ንቕዘፉ እሳተን ይቁነና እሳተን ስዕሳዓ እሳተን ቋፃፀያ እዚ ከዓ ተኣዝዩ ዘይወፅእ ወይ ዘይውዳእ መርገም እዩ እምበኣር እዚ ሳዕስዒት እዚ ምናልባት ስለምንታይ እዩ ኣብዚ ግዜ እዚ ነፍሲ ወከፍ ከዓ ኣይርድአንን ኣሎ ማለት ኣይኮነን ወላ ቶም ዘጨፍሩ ዘለዉ ቶም ዝስዕስዑ ዘለዉ ቶም ዝደርፉ ዘለዉ ቶም ባንዴራ ዘብለብልቡ ዘለዉ ግን ንህልኽኩም ሽሮኹም ዝበሃል ናይ ህልኽ ጉዳይ እዩ ስለዚ እዚ ንህዝቢ ኤርትራ ተወሳኺ መርድእ
ካብ ግዜ ናብ ግዜ ዝመፅእ ዘሎ ከምቲ ብዙሕ ግዜ ከዓ ንዛረቦ ሳልሳይ መርድእ መዓስ እዩ ዝመፅእ። ቀዳማይ መርድእ ናይ ሜዳ ስዋኣት፣ ካልኣይ መርድእ ናይ ባድመ ስዋኣት፣ ሳልሳይ መርድእ ከዓ ድራር ኣራዊት ዝኾኑ ምሳሕ ኣእምሮታት ዝኾኑ ኣብ ዝተፈላለዩ ከባቢታት ናይ ትግራይን ናይ ኢትዮጵያን ዝረግፉ መንእሰያት መዓስ ኮን መፅእ ይኸውን? ኢሳያስ ብሂወት ከሎ ዶ ይመፅእ ይኸውን ዋላስ ድሕሪ ኢሳያስ? ግዜ ዝምልሶ ጉዳይ እዩ እቲ። ካብ ኩሉ ዝገርም ኣዝዩ ኣሸጋሪ ክትኣምኖ እውን ዘይትኽእል ግን ከምዚኦም ዝኣመሰሉ ናይ ኤርትራ ምሩኻት ተማሪኾም ንሳቶም ዝሃብዎ ቃል እንታይ ከም ዝመስል ከምዚ ትርእይዎ ዘለኹም እዩ። ቀጥታ ሕክምና እቲና ብከምዚ ኢልና ዝበፅሕና ማለት እዩ። በዚ ከዓ ስዕሳዓ ድንሳ ባንዴራታት ጌርካ ወርቅታት ጌርካ ብሓቂ ደርሆስ ብምዑት ደቃ ትፃወት ዝበሃል ከምዚ እዩ። እዚኣተን ከዓ መንእስያት ይግተቱ፣ መንእስያት ይቕተሉ፣ ርሸኑ፣ መንእስያት ይማረኹ፣ ምሳተን ከዓ ስዕሳዓ ምንም ወይ ከድምብርፅ። እዚ ምናልባት እዚ ህዝቢ እዚ ገና ዘይተወድአ ሓጢኣት ከም ዘለዎ ጥራይ እዩ ዘርእየና ዘሎ። መቁፀር ዘይብሉ ሓጢኣት እዩ። ክንዲዚ ባንዴራ ጌርካ፣ ክንዲዚ ሳዕስዒት፣ ክንዲዚ ከበሮ፣ ክንዲዚ ፈንጠዚያ ክትገብር ከለካ መልክዕ ናይ ኤርትራ ካልእ ክኸውን ነይርዎ፣ ኣብ ከባቢ ኤርትራ ከዓ ካልእ ክመስል ነይርዎ። እዚ ስለ ዝኾነ ከዓ እምበኣር ሕጂ ልክዕ ምዝ ናይ ሎም ዓልቲ ኣርእስና ኣብ ጥፍኣት ዝስዕስዕ ህዝቢ ኢልንያ ዘለና። እዚ ከዓ ዝገርም እዩ፣ ክተኣምኖ እውን ኣዝዩ ኣሸጋሪ እዩ። ዝኾነ ይኹን ካብ ቀረባን ርሑቕን ነዚ መደባት ዘይትከታተሉ ዘለኹም ክቡራት ኤርትራውያን ፈተውትን፣ እዚ ንሎም መዓልቲ ኣብ ጥፍኣት ዝስዕስዕ ህዝቢ፣ ኣብ ጥፍኣት ዝቋፃፀ ህዝቢ ኢልና ሎም መዓልቲ ሕዘልኩም ቀሪበ ዝነበርኩ ኣብ ዝወዲእ ኣለኹ። ካልእ ግዜ ብተመሳሳሊ ትሕሶ ክሳብ ንረኽብ ከዓ ኣብዚ ዘለኹሞ ሰላም።